ሰላም ጥዕና ሃበለይ በረኽ ምዃን ክበሃል ከሎ መብዛሕትኡ ሰብ ከም ሕማቕ ነገር ከም ምስኣን ጽባቐ ወይ ድማ ከም እርጋን ጥራሕ እዩ ዝሓስቦ። መብዛሕትኦም ወጣታት እውን ፀጉሮም ክሃድም ከሎ ዓብዪ ጭንቀት ፍርሃት ይስምዖም እዩ። ብዛዕባ ገጾም ዘለዎም እምነት እውን ይጠፍእ። ሓቂ ናይ እምሮን ጠባይን መጽናዕቲ ብዛዕባ በረኻት ደቂ ተባዕትዮ እንታይ ይብል? ማሕበረሰብናስ ብሰንኪ ዘይምፍላጥ ክሳብ ሕጂ ብምንታይ ተታሊሉ ነይሩ? ሎሚ ብዛዕባ በረኻት ዘለና ኣረኣእያ ሙሉእ ብምሉእ ዝቕይር ሰባት ፈፂሞም ዘይፈልጥዎ 10 ሰፋሕትን ዘሰንብዱ ሓቅታትን ክነግረኩም እየ። ክሳብ መወዳእታ ምሳይ የጽንሑ፣ ምክንያቱ ናይ መወዳእታ ነጥብታት ኣዝዮም መሰጥቲ እዮም። ቀዳማይ ዝያዳ ሓያልን መራሕትን መሲሎም ይረኣዩ። ኣብ ሃገር ኣሜሪካ ብኽኢላታት ዓብዪ ናይ ጠባይ መጽናዕቲ ተኻይዱ ነይሩ። እዚ መጽናዕቲ እዚ ንብዙሓት ሰባት ናይ ዝተፈላለዩ ደቂ ተባዕትዮ ፎቶታት የርእይዎም ነይሮም። እቶም ተመራመርቲ ሓደ ብልሓት ተጠቒሞም ንሓደ ዓይነት ሰብ ፀጉሪ ዘለዎ ዘርኢ ስእልን እቲ ፀጉሪ ብኮምፒተር ኣጥፊኦም በረኽ ምስ ኮነ ዘርኢ ስእልን ኣወዳዲሮም እዮም ኣርእዮሞም። እቲ ውፅኢት ግን ንኹሉ ሰብ ዘገረመ እዩ ነይሩ። ሰባት ነቶም በረኻት ዝኾኑ ደቂ ተባዕትዮ ካብቶም ሙሉእ ፀጉሪ ዘለዎም ንላዕሊ ዝያዳ ሓያል በዓል ስልጣን ኣብ ማሕበረሰብ ዓብዪ ጽልዋ ዘለዎም ንመሪሕነት ዝበቑ ገይሮም እዮም በእምሮኦም ፈሪዶሞም። እዚ ማለት በረኽ ምዃን ብተፈጥሮ ናይ መሪሕነት ናይ ስልጣን ግርማ የልብስ እዩ። ካልኣይ ዝያዳ ዓብዪ ኣካል ዘለዎም መሲሎም ይረኣዩ። ኣብ ዓበይቲ ዩኒቨርሲታት ዝተገበረ ናይ እምሮ መጽናዕቲ ከም ዝሕብሮ ሰባት ንሓደ በራሕ ዝኾነ ወዲ ካብ ሓቀኛ ቁመቱ ንላዕሊ ዝያዳ ነዊሕ ፍርቂን ዝያዳ ገዚፍን ሓያል ገይሮም እዮም ኣብ እምሮኦም ዝስእልዎ። እዚ እምሮዊ ፍርዲ እዚ ዝመጽእ ካብ ብርታያ እዩ። ፀጉሪ ክጠፍእ ከሎ እቲ ርእሲ ንበይኑ ዓብዪ ኮይኑ ስለ ዝረአ ናይ ሰባት እምሮ ነቲ ሰብ ብሓፈሻ ከም ብርቱዕን ተደፋርን ዘይኮነ ገይሩ ስለ ዝቐርጾ እዩ። ሳልሳይ ዝያዳ ቡሱላትን በላሕትን መሲሎም ይረኣዩ። ኣብ ማሕበራዊ ህይወት ሰባት ንበረኻት ሰብኡት ከም ሓደ ብዙሕ ዓመት ዝሰርሐ ዓሚቕ ናይ ህይወት ተመክሮ ዘለዎ ቡሱልን በሊሕን ሰብን ገይሮም እዮም ቀልጢፎም ዝኣምንዎ። እዚ ትርኢት እዚ ብፍላይ ኣብ ናይ ስራሕ ቦታ፣ ኣብ ዓብዪ ኣኼባታት፣ ኣብ ናይ ንግዲ ስምምዓት ዓብዪ ረብሓ ኣለዎ። ምክንያቱ ሰባት ንሓደ በራሕ ሰብ ክርእዩ ከለዉ ንሱ ዝዛረቦ ቃል ዝያዳ ሚዛን ከም ዘለዎ ገይሮም ስለ ዝወስድዎ እዩ። ራብዓይ ርእሶም ሙሉእ ብምሉእ ዝላጽዩ ደቂ ተባዕትዮ ዝያዳ ይስሕቡ። ናይ እምሮ መጽናዕቲ ከም ዝሕብሮ ሓደ ሰብ ፀጉሪ ክረግፍ ከሎ ገሊኡ ፀጉሪ ሒዙ ነቲ በረሕነቱ ክሓቦ ካብ ዝፅዕር ንላዕሊ ሙሉእ ብምሉእ ርእሱ ብምላጽ እንተላጺዎ ሰባት ዝያዳ ይፈትውዎ። ምክንያቱ ሙሉእ ሙላድ ምውፃእ ኣነ መንነተይ ይፈቱ እየ ምንም ዝሓቦ ነገር የብለይን ዝብል ዓብዪ ናይ ውሽጢ ድፍረት ጽሬትን ስለ ዘርኢ እዩ። ሓምሻይ ኣብ ፍቕራዊ ርክብ ዝለዓለ እምነት ይሕድሩ። ብዙሓት ደቂ ኣንስትዮ ኣብ ዝተሓተታሉ ናይ ስነ ጠባይ መጽናዕቲ በረኻት ዝኾኑ ደቂ ተባዕትዮ ዝያዳ ክእለት ብዛዕባ ርእሶም ዘለዎም እምነት ከም ዘለዎም ገሊፀን። ብኣንጻር እቲ ሰብ ዝሓስቦ ብዙሓት ደቂ ኣንስትዮ በረኻት ዝኾኑ ደቂ ተባዕትዮ ዝያዳ ማሕበራዊ ርክብ ንምጅማር ድፍረት ከም ዘለዎምን ንስድራ ቤት እውን እሙናት መራሕቲ ክኾኑ ከም ዝኽእሉ ገይረን ስለ ዝሓስቦም ኣብ ናይ መወዳእታ መጻምድቲ ምርጫ ዝለዓለ ስሕበት ኣለዎም። ሻድሻይ ብዛዕባ ርእሶም ዘለዎም እምነት ይውስኽ። ሓደ ሰብ ፀጉሪ ክረግፍ ከሎ መጀመርታ ዓብዪ ጭንቀትን ፍርሃትን ይስምዖ እዩ። ሓንሳብ ግን ነቲ ሓቂ ተቐቢሉ ርእሱ ሙሉእ ብምሉእ ክላጽዮ ከሎ ውሽጣዊ ፍርሃቱ ሙሉእ ብምሉእ ይጠፍእ። በዚ ምክንያት ድማ ብዛዕባ ርእሶም ዘለዎም እምነት ካብ በረኽ ቅድሚ ምዃኖም ንላዕሊ ዓብዪ ይኸውን። ፍርሃት ምስ ጠፍአ ድማ እቲ ሰብ ኣብ ስርሑ ህይወቱን ዝያዳ ውፅኢታዊ ይኸውን። ሻውዓይ ሰባት ኣብ ገጾም ጥራሕ ንኽጥምቱ ይገብሩ። ሓደ ሰብ ሙሉእ ፀጉሪ እንተሃሊዎ ናይ ሰባት ዓይኒ ቀዳምነት ናብቲ ፀጉሪ ቅርጹ እዩ ዝኸይድ። በረኻት ኣብ ዝኾኑሉ ግዜ ግን ናይ ሰባት ዓይኒ ካብ ፀጉሪ ነፃ ስለ ዝኾኑ ቀጥታ ናብ ዓይንን ናብ ገጹን እዮም ዝጥምቱ። እዚ ድማ ኣብ ማሕበራዊ ርክባት እቲ ሰብ ንምስሓብ ሰባት ንኽሰምዕዎ ንምግባር መልእኽቱ ቀልጢፉ ንምሕላፍ ኣዝዩ ዝቐለለ ይገብሮ። ዓይኒ ንዓይኒ ምጥማት ድማ እቲ ዓብዪ ናይ እምሮ ሓይሊ እዩ።
ሻምናይ ዝያዳ ሓቀኛታትን እሙናትን መሲሎም ይራዩ። ብናይ እምሮ መጽናዕቲ መሰረት ሰባት ንበረኻ ሰብኦት ንነገራት ዘይሓቡ ምቾት ዘለዎም ሓቀኛታት ገይሩ የመዛዝኖም። እቲ በረሕነት ንባዕሉ ምንም ዝተሓብኦ ነገር ከም ዘይብሉ ስለ ዘርኢ እምሮና ከይፈለጠ እዚ ሰብ እዚ እሙን እዩ ዝብል ፍርዲ ይህብ። እዚ ድማ ሰባት ቀልጢፎም ንኽቐርብዎም ምስጢሮም ንኽነግሮም ምኽንያት ይኸውን። ታሽዓይ ኣብ ንግዲ ስራሕ ዓብዪ ናይ ምስጋር ዕድል ኣለዎም። በዚ ዘለዎም ናይ መሪሕነት ግርማ ናይ ምስትንታን በልሕ ትርኢት ምኽንያት በረሓት ደቂ ተባዕትዮ ኣብ ናይ ስራሕ ሕቶን መልስን ኮነ ኣብ ናይ ዓበይቲ ናይ ንግዲ ስምምዕነት ሰባት ናይ ምእማን ዓቕሞም ዝለዓለ እዩ። ብዙሓት ዓበይቲ ናይ ዓለምና ሃብታማት መራሕትን በረሓት ምዃኖም ምዚ ናይ እምሮ ብስለት ፍርሓትን ዘይብሎም ውሳነታት የተሓሕዝዎ እዮም። 10 ተፈጥራዊ ጽልዋ የርዩ። ኣብ ጥንታዊት ታሪክ ኮነ ኣብ ዘመናዊ ናይ እምሮ መጽናዕቲ በረሓት ምዃን ምስ ብርትዕን ጽንዓትን የተሓሕዝዎ እዮም። ኣብ ሓደ ስብስብ ሰባት ውሽጢ ሓደ በራህ ሰብ ዘለዎ ተሰማዕነት በእምሮ መገዲ ዝለዓለ ይኸውን። ምኽንያቱ እምሮና በሪሕነት ምስ ተባዕትዮ ሓያል ምስ ዓብዪ ናይ ማሕበረሰብ ክብሪ ኣተሓሒዙ ስለ ዘርዮ እዩ። እምበኣርከ ዝተዓዘብተይ ብዛዕባ በረሓት ደቂ ተባዕትዮ ዘለዎ 10 ናይ እምሮ ሓቅታት እዚኦም እዮም። ካብዞም 10 ሓቅታት ዝያዳ ሓድሽ ዝኾነኩም ዘገርመኩም ድማ ኣብ ኮመንት ኣምጡለይ። ቪድዮ እንተፈቲኹምዎ ድማ ላይክ፣ ሼር፣ ሰብስክራይብ ምግባር ኣይትረስዑ ኢኹም። ኣብ ቀጻሊ ብሓድሽ ቪድዮ ብሓድሽ ሓሳብ ክሳዕ ንረኸብ ሰናይ ግዜ